مرحبا يا حوادي يا بزلخم وسلام كتلو لي تسفاي قبر حجة خاني بزعبا زي قداي أبارلمنت كزاربلو زقنيو ناي دك أوكرائين حاجز ببزح سلزوهابو زقاو موزلو كزاربي دلي اتهزبي جرمن كأني يا بزيادة خاني أيدقفوني زلو دك أوكرائين كندزي بزحي حاجز كمان قسي يركب كم زلو اتمخنياتات كأسلم من تاي دس كم زيبلوم كنقرأكم يدلي سلم تاي خمزق أو موخ أني كنقرأكم يدلي مالتيو بتغلى الله خنبلوكم نخيل أبز وانزي حمشت مليون سبات حاجز كم من قستي يقبلوا مالتيوم كابزي كأني لعل كلتمية نتبع شمونت مليون كبابي جدك جرمانيوم درجة خندو خا وصعتنياتات كالو مالتيو and تزعبي جروب كابتئم وصعتنياتات دق أوكرانيوم شو عد مئتين إسران كلتن شحن كلتن مئتين أربعة تشعتن درجة يا لعل فرق مليون مالتيوم كتب لهم تخليها سو إزي يخا قدامي نجر تبزحي كلا أي نجر كأ ندابز حسل زمت زلوا أي قدلون يوم زلوا حجنا عملت كاب عسران سلسلنا بعسران أربعة كلت تخميتي وسخهم كم وندابلو خا يوسخلو مالتيو أبز وانزي بزيبو خا تي قصري تعمل على سلزخونه دحري دك سوريا زمتو ساتم كمان الحمشت مئة الشح مالتي أفغانستان درجة خلت مئة الشح فيست بالكان بعد ألبانيا قد مالتهم درجة العلمية الشح إيراق العلمية الشح روسلاند روسيا مالتي 38 الشح إيراناويان كأني 31 الشح دك إرترا كأني 25 الشح درجة 26 الشح اختبلو تخريخا تدسب لك أبناء إرتراجن 4.9 أذا درجة 5 كاب 23 ناب 24 كنيسوم ألورا نداقودلو يمتصلو اختبلو تخريخا بركت مجمرة عمتات كأني مبزحتو كزي تسب حاجز ليو ده حركة أسرح خركبي ويتمرتخ مهاريو سو أبت ستاتستيك يلن مالتيو دك سوماليا جن كأني كم تنحنا زقودلنا ساتهم كأوسيخهم كتبلو تخليخا ناتهم كأني 4.8 وسيخو دقن درجة معرينا كل ملو ساتهم كباب سنة 4 شح دك نيجيريا خاء بشعاتنت بالثلاثة زلا على يكونون 9.3 كابز حلف عمت وسيخهم كباب إسرا شح دك باكستان كأ كلتنت بحمشت وسيخهم 15 شح كل ملو التي زبزح ببزح زوسخوخ نقرأكم يناتهم كأني 13.7 شعاتن دك راشيا زنايز وقع يزخون and قطر خلت تخاني دك أفغانستان 10.8 كم إتمالتيو وسيخهم كتبلو تخيليها سو حجي جن ناي دك أوكرانيا سلمن تايمز قامولو زلو بتغلا لا تهزبي كم قدمو يلن اندوني كم تقول جزي أبت فيديو تاتزبلو تجزي كم دلايكا خم من قصدت وسط بخالكا وشلل زبلوخا ويا تغيري اختبلو تخيليها إذا خاني قليل تمخنيات أتوت تمنجست خمان كم قدمو يلن يبلون كمو خاني ببزح السبات كاب سرحهم يوصو اللو أبز قربا جزي وي بروغنوز زلو كساب 3 مليون سبات بزي سرح كم زترفو يبلو اللو درو يا زي أسمون زي أخمان بزح عبي كامبانيتات سبات أوتصو مالو أب كالي فيديوتات تمخنياتات قليت سيولوخو بتغلى لاجن اتي ايكونومي خمت زنبرو ايكونن زلو اتي يا دخيمو اللو بحتصيرو السوخاني تقند مخنيات اندحر اتوت زيبلو تمنقستي قرط كاب تقرط اندي تحاجز هبكا الورا اتي سبكا كدقفو ايكلنيو نبعلنا اتي منقست نبعلوسني لعلا عقمو عدا غيرولو زخابز التفعال مخنيات بحاجز ترايلو يكونن عدا غير زلو زناي أوكرانيا روسيا نبعلو سويتات تقطلو بزح جنزبنا قصاي نميليتري ديو نقال تلقحهم اللو كال مخنياتات كأبوزو حلو جن اندحر تي توت زيل تي جنزب كازيل
ዝኾነ ነገር ወጻኢ ኸዓ ብዝያዳ ይቃወሙ ማለት እዮም እቶም ደቂ ዓዲ ብሕልፊ AFD ብጣዕሚ ዓብ ኣብቲ ክስታይ ብጣዕሚ ትቃወሙ ክትብሎ ትኽእል ኢኻ ናይ እዚኦም ኡክራይን ፍሉይ ዝገብሩ ኸዓ በብሓደ ክነግረኩም እየ ሕጂ ማለት እዩ ደቂ ኡክራይን 700,000 እዮም ልዕሊ 700,000 እዮም ዘለዉ ኣብዚ እስትኦም AFD ዝብሉ ኸዓ እንታይ እዩ ሓደ ኣቦ ወዲ ጀርመን 3-4 ደቂ ዘለዎ ለይቲ ምድሪ ተሲኡ ላዕልን ታሕትን እንዳበለ ኸማንስኒ ከምቲኦም ደቂ ኡክራይን ኣብዚ መፅኦም ኩሉ ዝረኽብዎ ኣይረክብን እዩ ክሳብ መወዳእታ ወርሒ እዚ ገንዘብ ይኣኽለኒ ድዩ እንዳበለ እዩ ዝነብር እሳቶም ግን ሙሉእ ፓኬጅ for free ኣለዎም ማለት እዩ flat rate ማለት እዩ እዚ ኸዓ ገዝኦም ድዩ እዚ ሂተር ድዩ ዝኽፈል እቲ ናይ ቴሌቪዥን ድዩ ዝኽፈል ናይ ሕክምና ድዩ ዝኽፈለሎም ናይ ደቆም ትምህርቲ ድዩ ናቶም ትምህርቲ ድዩ ናይ ኪንደርጋርተን ድዩ ናይ ቋንቋ ድዮም ዝመሃሩ whatever ኩሉስኒ ብነፃ ይወሃብዎ እቲ ቀንዲ ናቶም ግን ሓደገኛ ዝገበሮ ኸ አንታዩ ወይ ዘብዝሖ ብዘይ ፀገም ብዘይ ዓብ መርመራ ከምዚ ንኣብነት ዝኾነ ስደተኛ ከምዚ ኣስዊል አንትኻ ገለ ክገብር ኣለዎ ምሽ ኣብኦም ከምኡ ዝበሃል የለን እዚ ኸዓኒ እቲ ዓበየ ጌጋ ዝቃወምዎ ዘለዉ ማዕርነት የብሉን ኣብዚ ማለት እቲ ጉዳይ ስኻትኩም ሕጂ ወይ ንሕና ክንመፅእ ከለና ካብ ዓድና ክትሓቲ ኩሉ እቲ ፕሮሰስ ፍሉጡ እንታይ ክትገብር ከም ዘለካ እሳቶም ግን መፅኦም አንትራክ ጥራይ ክገብሩሎም ገንዘብ ከም ዘድልዮም ብዙሕ ኣይፍተሹን እዮም ኣለዎም ድዩ ሃብቲ የብሎም እንድዩ ብዙሕ ግዜ ከማን ድሕራ ዝተበልኩም ከመይ ዝኣመሰለት ማካይን ሒዞም ካብ መንግስቲ ከማን ግን ይቕበሉ ማለት እዩ እዚ ኸዓ 2022 ከምኡ ወሲኖም ማለት እዩ እቲኦም መንግስቲ AFD ግን ኣብ ሽዑ ኣትሒዛ ፈፂማ ኣይደገፈቶን ከምቲኦም ካልኦት ስደተኛታት እቲ ፕሮሰስ ክካየደሎም ኣለዎ ስቑኢልካ መፂኻ ድላይካ ክትእዝዝ ማለት ኣይኮነን ኢሎም ተቃዊሞሞ ነይሩ ማለት እዩ ስለዚ ኣብዚ እዋን እዚ 6 ሚልያርድ ንዓመት ናብኦም ይጠፋእ ኣሎ 60% ካብኦም ከዓ ኣይሰርሑን እዮም 60% ብኸምኡ ኸዓኒ ብሓንሳብ ብብዝሒ ህዝቢ ስለ ዝመፀ ብዘይ ፕሮግራም ማለት ብሰንኪ ውግእ እንዲኦም መፅኦም ኦኬ ግን ዘይተሓሰበ ማለት እዩ ነቲ ዓዲ ክንደይ ገዛውቲ ተሳኢንሎ ኪንደርጋርተን ቦታ የለን ከምኡ ኸዓ ክንደይ ክራንክን ካስን ሕጂ ከቢድዎን ኣሎ ክንድኡ ብነፃ ክሕክማ ኩሉ ክኸፍላሎም ከምኡ ኸዓ እዚ ሶስያል ዲን ዝበሃሉ እዚኦም ዝሕግዙኻ ኣብ ገዛ ድዮም ወይ ዝኾነ እንድሕር ቤትሮዩን ኣድሊካ ድዩ ገለ እዚ ሶስያል ዲን ዝበሃሉ እሳቶም ከማን ማራ በዚሕዎም ኣሎ እቲ ስራሕ እንዳር ሓሲብካሉ እዚኦም ደቂ ኡክራይን ካባና ከባቢ 28 ዕፅፊ ካባና ማለት እዮም ዝቕበሉ ተረዲኹምኒ ከምቲ ዝበልኩኹም እንድሕር 700,000 ንሕና ኸዓኒ ከባቢ 25,000 ኢና ኣሎራ ከባቢ 28 ግዜ ይበዝሑ እቲኦም ዝቕበሉ ካብ መንግስቲ ምስናትና ቁፅሪ ውሕዳት ኢና ማለት እዩ ብሓፂሩ ናትና ማለት እዩ ምስኦም እንድሕር ኣዋዳዲርካዮ ስለዚ ኩሉ ከቢድዎም ኣሎ እቲ ሶስያል ዲንስ ማለት ከዓ ትፈልጥዎ ኢኹም እቲኦም ዝሕግዙኻ ወይ ቆልዓ ኸማን እንድሕር ፀገም ዝገብረልካ ኣሎ ይመፁኻ ኣብ ዝኾነ ዝተፈላለዩ ነናቶም ክስታይ ኣለዎም ሶስያል ዲንስ እሶም ከማን ኩሉ በዚሕዎም ሰራሕተኛ ሲኢኖም ኣሎ ስራሕ በዚሕዎም ኣሎ ኸዓኒ ኦንዳን እቲ ቀንዲ ኸዓ ዝሕርቆም ዘሎ እንታዩ ገሊኦም ካብ ኡክራይና ኣብዚ ምሽ ገንዘብ ይወሃቡ ግን ናብ ዓዶም እዮም ዝምለሱ ኣብ ውሱን ግዜታት ከዓ ይመላለሱ እንዳተመላለሱ ገንዘቦም ይቕበሉ ወይ ቆፀራ እንድሕር ኣለዎም ንቆፀራ ኢሎም ይምለሱ በርከ ኣብ ቀረባ ስለ ዝኾነ በርከ ኡክራይና ውግእ ኣሎ ክንብል ከለና ኣብ ኩሉ ኡክራይና ውግእ ኣሎ ማለት ኣይኮነን ወይ ድማ ኣብ ካልእ ኸማን ይቕመጡ ከምኡ ኸዓ ይረኣየሎም ብዙሕ ሶስያል ቱሪስሙስ ይበሃል እዚ ኸዓኒ ነቲ ገንዘብ ኢልካ ጥራይ ክትቕበል ጥራይ ትመፅእ ድሕሪኡ ኸዓ ናብ ዓድኻ ዲኻ ናብ ድላይካ ትዛወር
und ካብኡ እንድሕር ሃዲሞም ከዓ ብዙሓት እንድሕር ሓሲብካሉ ቅድም ኣብ ፖሎኒዮም ዝረግፅዋ ቀጣን ኣብ ዘይኮነን ዝመፁ ግን እሳቶም በቲ ሕጊ ናይ ዳብሊን ሕጊ ከምቲ ንዓና ዝብሉና ብዓደጥልያ እንድሕር መፂኻ ናብ ዓደጥልያን ክትምለስ ኣለካ ብግሪክ እንድሕር መፂኻ ናብኡ ክትምለስ ኣለካ ዝብሉኻ ንዕኦም ከማን ስኒ ኖርማል ኣብ ፖሎን ክተርፉ እዩ ዝግብኦም ነይሩ እቲ ሕጊ ማዕርነት ነይሩ እንተዝኸውን እሳቶም ግን ባዕሎም መሪፆም ደስ ዝበሎም ጀርመን መብዛሕትኡ ግዜ ደስ ዝብሎም ወይ በዓል ስዊድን ገለ ከማን ግን ጀርመን ካፕቴን ቁፅሪ ሓደ ዝደልይዎን ዓዲኦም ናብ ጀርመን ቀጣ ይመፁ ፖሎን ኣይደልይዎን እዮም ኣብ ፖሎን ኮፍ ኣይብሉን እዮም በርከ ኣብ ፖሎን ከዓ ከምዚ ኣብ ጀርመን ትሕገዝ ኣይትሕገዝኒ ኢኻ ወላ ሓደ ከምዚ ሶሻል ሽታት የለን ማለት እዩ ክንዲዚ ከምዚ ናይ ዝዓዲ ሶ እንተ ተዋሂብካ እቲ ኣብ መግቢኣ በዓል እሱ ከዓ እቲኦም ቤተክርስትያናት ድዮም ገለ ከምቲ ኣነ ዝሰማዕኽዎ ክስታይ ወይ ከምዚ ቻሪቲ ኦርጋናይዜሽን ዝሕግዙኻ ኦርጋናይዜሽን ዝህቡኻ ማለት እዩ እምበር ገንዘብ ጥረ ኣይትወሃብኒ ኢኻ ከምቲ ናይ ዝዓዲ ካብ ኩሉ ከዓ ኩሉ ፓኬጅ ዘለዎ እንዳን ቀፃሊ ከዓ ካብ ኩሉ ምዃኑ ሕጂ ብኸምኡ እዚ ኣይድግፎን እዮም እቲኦም ኣኤፍዴ ኣብዚ መፂኻ ከም ድላይካ ሓንቲ ዝፈልጥዋ እሳቶም እንታያ ጆብ ሴንተር መፂኦም ድሕሪኡ ፍሊክስ ቡስ ይፈልጥዋ ድሕሪኦም ከዓ ዓዶም እዚአን እቲአን ናቶም ፍሉጣት ማለት ይመላለሱ ማለት እዩ እቲ ኣብ ፓርላመንት ዝተዛረበ ሶ ስለዚስኒ ንሕና ድሕሪ ሕጂ ኣይንድግፎምን ኢና እዚኦም 700,000 ናብ ዓዶም ይመለሱ ጠጠው ነብሎ ኩሉ ድማ ከዓነ እቲ እንድሕር ስደተኛታት ኮይኖም ከዓ ከምዚ ዕቁባ ዘድልዮም ከዓ በቃ እቲ ኣገዳሲ እቲ ኣድላይ ጥራይ ክንህቦም ኣለና እምበር እሱ ከዓኒ ብገንዘብ ዘይኮነስ በቲ ኣቑሑት ኢና ክንህቦም ዘለና ገንዘብ ዘይኮነ ሳኽላይ ስቱን ጥራይ ክንህቦም ኣለና ኢሎም ተቃዊሞም ኣለዉ ማለት እዩ በርከት መንግስቲ ከምኡ ኢታት ምስ በዝሖ ፀቕጢ ካብቲ ህዝቢ ምስ በዝሖ ኣብ ዝቐረባ ግዜ እንታይ ኢሉ ነይሩ ኦኬ ካብ ዕለት ሓደ ወርሒ 4/2025 ዝኣተወ ደቂ ኡክራይን ጽቡቅ ጌርና ክንምርምሮ ኢና እዚ ከምዚ ስቁልናስኒ ከምዚ ቅድሚ ሕጂ ከም ድላዩ ኩሉ ዝወሃበሉ መገድስ ጠጠው ኣቢሎሞ ማለት እዩ ኣብዚ እዋን እዚ ግን ድሮ 700,000 ኣብዚ ዘለዎ ስለዚ ስንቲኦም ኣኤፍቴስኒ ናይ ብሕጂ ዝመፁ ጥራይና ንቕይሮ ዘለና እንዲሉ እቲ መንግስቲ እዚ ኣኤፍቴ ግን እዚ መዕሸዊ ንዓና እምበር እቲ ዝበዝሕ ዳርጋ ፍርቂ ሚልዮን ልዕሊ ፍርቂ ሚልዮን ስነ ኣብ ዘለዉ እንደሆነ ድሮ ሕጂ ጠጠው ንሕር ኣቢልኩሞስ ንመን እሞ ክሕግዝ እዮም ዝብሉ ዘሎ በርከ ኦልሬዲ 6 ሚልያርድ ኣብ ዓመት ይጠፍእ ኣሎ ብኸምኡ ማለት እዩ ካብ ኩሉ ከዓኒ 60% ካብኦም ኣይሰርሑን እዮም ሶ ስለዚ እንድሕርቲኦም ፖለቲካውያን ናትና ኣዘ ናይ ጀርመን ማለቶም እቲኦም ኣኤፍዴ ክሳብ ክንዲዚ ዝግደስሎም ኮይኖም ናብ ዓዶም ኮይዶም ፖለቲካ ይግበሩ ኣብዚ ዓዲ ወላ ሓደ ያ ዘድሊ የብሎምን ኢሎም ኣብቲ ፓርላመንት ተባኢሶም ወይ ያ ዓብ ክትዕ ነይሩ ማለት እዩ ብዝቐረባ ግዜ and ሕጂ ከዓ ክንሪኦ ኢና እንታይ ከም ዝገብሩ ግን ብጠቕላላ ሓደ ካብ መጀመርያ እቲ መንግስቲ ሓደ ብናተይ ወገን ርእይቶ ዝተጋገዩ እንታዩ እቲ ሕግታት ንደቂ ኡክራይና ከም ዘይትንክፎም ይገሩ በቲ ከምቲ ዝበልክዎ እንድሕር መፅኦም ኣድልይዎም ዝኾነ ነገር ሃብት ለወድዩ የብሉ እንዲሁ ዝሃብተ መኸማን ወዲ ኡክራይና ኣብ ሓገዝ ክሓተት ይኽእል እዩ ፌራሪ እንዳዘወረ ኸማን እዚ ሕጂ ሓቆም እዮም እቲኦም ደቂ ዓዲ ከምዚ ገይሮም ክቃወምዎ በርከቲ ሓገዝ ዝወሃቦ ካልኦት ሰባት ዝሰርሑሉ እዩ ርሂፆም ዘምፅዎ ቀረፅ ዝኸፈልዎ እዩ ኣብ በዓል ወዲ ጀርመን ወይ ኣብ በዓል ንሕና ኸማንስኒ ከምኡ ኣይሰርሕን እዩ እንድሕር እኹል ሃብት ለካ ኣይህቡኻን እዮም ወዲ ጀርመን ከማን እኹል ሃብት እንድሕር ኣለዎስ ኣይህብዎን እዮም ስለዚ ሓቆም እዮም ክስምዖም እዚ ኸማን ዓቕሊ ገይሮም ሓቂ ምባል ሶ ብናተይ ርእይቶ እዚ ድማ ከዓ ከምኡ ገዛ ክደልዩ ከለዉ ክንደይ ሰባት ዓመታት እንዳተፀበየ ገዛ ክረክብ ብሕልፊ ኣብዚ ዓብ ከተማታት እሳቶም ግን ኤክስትራ ብዘይ ፀገም ናይ ብመንግስቲ ክንደይ ሪጋ ቀድቢኦም ዝነበረ ሰብ እሳቶም ተሸጊሮም ቆለውዕ ሒዞም መፅኦም ተባሂሉ ኣብ ክንዲ ብላጋ ዘእትዎም ከም ሰቦም ቀጣ ገዛ ዝሃብዎም ብዙሓት እዮም
ويدما زسمعخو زي كراغاغص ايكني جن حد غزا زكاري زبلنا مالتيو اندحر ندق اوكراين هيبكايو تغزاس نحنا خاص مقشش كنهبكاينا الى منغستي انا بصحف راخون جن كوم زسمعخو سوخا بطعمي غريمنا مالتيو اندحر يا كمزي بونوس عينت كتوهابيخا إلهم كمون حر أنجو بوتالوس أنت عم سيلي أمو نودي جرمن وين نودي إرترا ودي ليبانون أو كقمت مش علىكم مالتيس كمون حر كسب كندي زفل اللي تجبرو علوس التسبسني حق يكقاوم سلمنتاي بزحات حجي أبزي عز الأخوة خمنا أبنت شمون تعمد وزيادة عمتات حبش تعمد زي تقمت قلو أبلاغا إرتراوين جزا زي رخبو زيوم تمال زمتو سومون كمان أبلاغا خيقبرو وي لاغا خير قطو كتا كميزا عمسل جزاي وهابو إزخاء بعلي زراء أخوئو نو حيث صنحون يوم كمان أبلاغا ندحرقاتيوم بين كم زرخو أي رداء كانيو جزا رخيبنا يلوم يواتو مالتي خمسة ترداني سو أب كلو خانيوم أب كلو ملو جرمان يوم زلو سو إزخاء حق حيش تي هزبي خمان عقلن يايو بر بزحت تمهارو حنت زقاوموا تمهارو زبلوني إذن بعلو يونيفرسيتي زلو ساتم حجي زي نوع مالافايز أب جرمن أبيتوا يدلكايو زي 10 تخفل بعدنا زبال 10 سلسة تخفل وختود على كابز عدي يونيفرسيتي كتأتون دهر كوينكا ساتم جن بسنك توج و10 سلسة تخفل إني رجن أود أخون تراي قبل لهم ولا حدا سيرتيفيكيت زي بلهم يونيفرسيتي يفقدوا لهم عدلهم يفتنوا اوكي منفعتنا توم وساني جن بزي قدس كم سيرتيفيكات يبلهم مرمرة ايد اليوم نيو كم زي قدم كتمرمرة لك خمان قبلوا مخالو نيروب كم زي نابنت كاب افريقيا اختمت خلها او تمرت ودي اختبل كلها خمان يمرمروها امنا بحق يبقعتها لك دي بالكان سلازي زي إتات حق يوم كم مبالهم مالتي بحتصيرو سلازي أنا يا سخاتكم حساباتكم نقرني thank you bye